ምስግና ተኽላይ ዋርሳይ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኣባል ሓይሊ ባሕሪ ምስግና ተኽላይ፣ ከመይ ኣሎ ሓይሊ ባሕሪ? ከመይ ገዲፍካዮ? ካብ ዝገርመካ ብጣዕሚ ህይወት ናይ ሓይሊ ባሕሪ ኣዝዩ ደስ ዘብል እዩ። ዋርሳይ፣ ናብ ዕላልና ክንኣቱ ንድሕሪት ክመልሰካ እየ። ኣብዚኣ ሓንቲ ስእሊ እርኢ ኣለኹ፣ ናይ 1998። እዛ ስእሊ እዚኣ ከም ትሕብረና፣ ን22 ዓመት እያ ንድሕሪት ክትመልሰና ማለት እዩ። ብልክዕ፣ ብልክዕ። እስከ ከመይ እዩ ነይሩ ኣበጋግሳኻ ናብ ሳዋ? ሽዑ ወዲ ክንደይ ዓመት ኢኻ ነይርካ? እወ፣ እወ። ኣዕለና እስከ ከመይ እዩ? ኣብ 1998 ወርሒ 8 ኣቢለ ንሳዋ ወሪደ ኣባል ሻምናይ ዙርያ ብምዃን ማለት እዩ። ቅድሚኡ ሕጂ ካብ ቀዳማይ ክፍሊ ክሳብ ራብዓይ ክፍሊ ኣብ ቤት ትምህርቲ ከረን፣ ቤት ትምህርቲ ዳዕሪ ዝበሃል ኣብኡ እየ ዝመሃር ነይረ። ኣብዚ ክመሃር ከለኹ ቀዳማይ ቀዳማይ እናወፀኹ እየ ዝመሃር ነይረ። ግን ኣብቲ ሽዑ ግዜ ተምሃራይ ከለኹስ ሳዋ ሳዋ ዝብል ኣብ ውሽጠይ ሰሪጹ ነይሩ ማለት እዩ። ሕጂ ክቱር ህንጡይነት ስለ ዝነበረኒ በቃ ሳዋ ግድን ክኸይድ ኣለኒ ወይም ክዕለም ኣለኒ ስለ ዝበልኩ ኣብ ሻምናይ ዙርያ ሃንደበት ማለት እዩ ይኸዱ ስለ ዝነበሩ ምስቲ ዝነበረ ክቱር ህንጡይነት ማለት እዩ መኪና ተሰቒለ ናብ መደበር ታዕሊም ሳዋ ኣትየ ማለት እዩ፣ ኣባል ሻምናይ ዙርያ ብምዃን ማለት እዩ። ምስግና ተኽላይ፣ ድሕሪ ታዕሊም ብመጀመርያ ኣብ ሳዋ ክንደይ ጸኒሕኩም ክትኮኑ ትኽእሉ? ብድሕሪኡ ኸ ናበይ ኢኻ ተብል? እወ፣ ሕጂ ኣብዚ ታዕሊም እናተዓለምና ከለና ኣብ ኣጋ ምቅርራቡ ናይቲ ታዕሊም ምስቲ ዝነበረ ህሉው ኩነታት ማለት እዩ። ህሉው ኩነታት ነይሩ ናይ ጭፍራ ማለት እዩ። ሕጂ ልኡላውነት ንምውሓስ ብቐጥታ ኣብ እንካን ሃባን ግዜ ዘየላቡ መድረኽ እዩ ሽዑ። ንሕና ሻምናይ ዙርያ ማለት እዩ፣ ምውዛዕ ኮይኑ ኣነ ተወዚዐ። ሕጂ ምስ ተወዛዕኩ ብቐጥታ ናበይ ዝበጽሓኒ? ናብ ክፍለ ሰራዊት 37 ይበጽሓኒ። ናብ ክፍለ ሰራዊት 37 ክመጽእ ከለኹ ሕጂ ኣብ መረብ ሰቲት ማለት እየ፣ ኣብ እንዳ ክፍለ ሰራዊት ክተርፍ ኣለካ ገለ ብሉኒ። ኣይ፣ እዚ ከምኡ ከዓ ክኸውን ኣይክእልን ኢለ። ምንም ተኣምር ክኸውን ኣይክእልን። ምክንያቱ ኣብ ሳዋ ከምዚ ኢለ ኣብዮም፣ እንደገና ከዓ ኣብዚ ክኸውን ኣይክእልን ኢለ ሽዑ። እንታይ ደኣ ክንገብር? ኣብ ክፍለ ሰራዊት 37 እዩ ዝኾን ዘሎ፣ ኣብ እንዳ ክፍለ ሰራዊት። እው፣ ኣብ መረብ ሰቲት ማለት እዩ። መረብ ሰቲት። ሕጂ ምስ ኣበይኮ፣ እሞ በቃ ደሓን ኣማራጺ ዝበሃል የለን ኢለ ኣቕቢጸ እየ በቃ። ድፋዕ ኣትየ። ድፋዕ ኣትየ፣ ህይወት ናይ ድፋዕ ብጣዕሚ ይገርመካ እዩ። ኣብ ድፋዕ ሕጂ ብጣዕሚ ኣያታት ተጋደልቲ ኣለዉ፣ ኣባላት ሃገራዊ ኣገልግሎት ኣለዉ። ኣብኡ ምስ ኣተኹ ቀዳማይ ድፋዕ ኢና ዘለና ሕጂ፣ ጸሊም ርእሲ እዩ። ኣብ ጸሊም ርእሲ ድፋዕ ከባቢ ዓዲ ሃኪል ማለት እየ። ሕጂ እቶም ኣያታትና ተጋደልቲ ይሓልዩልካ እዮም። ሕጂ ኣብቲ ድፋዕ ምኹዓት ይኹን፣ ኣብቲ ማእቶታዊ ንጥፈታት ናይቲ ኩሉ እቲ ናይ ግቡእ ዝኾነ ወተሃደራዊ ማለት እዩ፣ ኣብቲ ድፋዕ ምሕላው ብዓቢኡ ማለት እዩ። ኣብኡ ከም ብጾተይ ኮይነ እጃመይ ኣበርኪተ ማለት እዩ። ሕጂ ኣብዚ ግዜ እዚ ክሳብ ሎሚ ንሰመይ ህሲሳ በዛ ዋርሳይ እዛ እጽዋዕ ኣለኹ ካብ ዝገርመካ። ኣብዚ ሰንሰለታዊ ኣኽራናት ከለና ክዕለካ እየ ሓይለኣብ። ኣጋጣሚ፣ ኣብ ድፋዕ እየ ዘለኹ። ሕጂ ተረኛ ምጋባ ይበጽሓኒ ንዓይ። ባህልኻ መጺኦምና ኣለዉ። ሕጂ እቶም ሓለፍቲ እንታይ ይብሉኒ? ኣነ ኸኣ ግጥምታት ከኣ ብባህሪ ኣብ ውሽጠይ ዝንባለ ኣለኒ። ዋላ ተማሃራይ ከለኹ ከይደ ሓናጥጥ ነይረ። መጋባይ ኣለኻ ትረፍ ይብሉኒ። ኩሉ ሰራዊት ናብ ባህሊ ይኸይዱ። ናብ ባህሊ ይመጽኡ። ሕጂ ካብ ዝገርመካ ግድን በቃ ክመጽእ ኣለኒ ኢለ ነታ ዝተዋህበትኒ ዕማም ኩላ ሰሪሐ እታ ጽብሒ ማለት እየ። መጋባይ ስለ ዝነበርኩ ብድሕሪኡ እንታይ ገይረ ሲቪል ተኸዲነ እታ ሬንጀር ናተይ ፌስታል ገይረ ትኽለ ናብቲ ባህሊ መጽየ። መምህር ኣልኣሚን ዓብደለጢፍ ረኽቦ። ሲቪል ጌርካ ስለ ዘለኻ? እወ፣ ሲቪል ስለ ገይረ ዘለኹ። ከባቢ መሲልዎ ዘሎ። እወ፣ እንደገና ካብ ንእሽተይ ስለ ዘለኹ። ወታደር ኮይነ እውን ኣይመስልን፣ ብጣዕሚ ንእሽተይ እየ ዘለኹ። ሕጂ ተጠውየ በቶም ሰራዊት ገይረ፣ ሬንጀር ገይረ፣ ሙሉእ ዩኒፎርም ማለት እዩ። ንመምህር ምስ ረኸብኮ፣ መምህር ኣልኣሚን ዓብደለጢፍ፣ ነብሱ ይምሓሮ፣ ግጥሚ ኣላትኒ ገለ ኢለ፣ ምስጢር ታባዴላ ትብል ግጥሚ እያ። እዚኣ ሒዘያ መድረኽ ኣትየ ገጢመያ፣ ምስጢር ታባዴላ፣ ሓደ ጅግና ዝተሰውአ ፍሉይ ብጻይ ዝዝክረላ እያ። ሕጂ ምስጢር ታባዴላ ገለ ኢለ ዝገጥማ እታ ግጥሚ፣ ሕጂ ኩሉ ሰራዊት እዩ ዘተባብዓካ። ሽዑ መምህር እንታይ ገይሩ? መምህር ኣልኣሚን በዛ ኢደይ ሒዙ፣ እዚ ቆልዓ እዚ ትርእይዎ ዘለኹም፣ እንሻላ ብህይወት ተጸኒሑ፣ ዕድመን ጥዕናን ይሃቦ፣ ኣብ ዝለዓለ ደረጃ ክበጽሕ እዩ ይብሎ ማለት እዩ። እወ። ንመጀመርያ ግዜ ኢኻ ኣብ ኲናት ትኣቱ ዘለኻ፣ እሞ ኸኣ ምስቲ ንኡስ ዕድሜኻ። ነቲ ናይ ኲናት ክብደት ማዕረ ክንደይ ኢኻ ተጻዊርካዮ? እስከ ኣብኣ ኣዕልለኒ። ሕጂ ዝያዳ ወላ እውን ከም ዝበልኩኻ ኣብ 99 መወዳእታ ተወዲኡስ ናብቲ 2000 ሳልሳይ ወራር ኢና ክንመጽኣ ማለት እዩ። ኣብኣ ሕጂ ሳልሳይ ወራር ኮይኑ ማለት እዩ። 99 ተዛዚሙስ 2000 ዓመተ ምህረት ኣብ ሳልሳይ ወራር፣ ሳልሳይ ወራር ሕጂ ኣዝዩ ጽዑቕ ዝኾነ ኲናት እዩ ተኻይዱ። ኣዝዩ ብሉጻት ጀጋኑና ከፊልና፣ እቲ ዓወት ግን ብዓወትና እዩ ተዛዚሙ መወዳእታ ማለት እዩ። መለክዒ ናትና ዓወትና ሲ ንሕና ወዲእና ኢና ብዓወት ማለት እዩ። ሕጂ ኣነስ ነያታተይ ከማን ዝርኢ ብዓቢኡ ክስኡ ከለዉ ኣብ ቅድመይ ማለት እዩ። ሕጂ ቀሊል ነገር ኣይኮነን። ሕጂ ኣብዚኣ ከማን ንጣር እስክጆ ካብ ነዊሕ ዝተተኮሰት ናይ ጭፍራ እያ ትረኽበኒ ዘላ ኣብዚ ኣላ። ኣብኡ ብዙሕ እውን ክሳይ ገበረትኒ፣ ደሓን እያ ኮይና ማለት እዩ። ብዙሕ ኣይፈተነትንን። ብድሕሪ እዚ ናበይ ኢኻ ተብል? ኣነ ሕጂ ናብ ፍሉይ ሓይልታት እንዳ ኮማንዶ እየ ዝመጽእ ዘለኹ። ሕጂ እቶም ሓለፍተይ በቒቖምኒ በቲ ባህሊ ከይሰዱኒ ኣብቲ ኸኣ ከድምዓሎም ስለ ዝኽእል ኣብቲ ኮማንዶ፣ በቃ ኮማንዶ፣ የስ፣ ምስ ንእሽተይ ምዃነይ ንፍሉይ ሓይልታት ኮማንዶ ኣብ መደበር ታዕሊም ሳዋ ኣትየ ማለት እዩ። መዓስ ክኸውን ኣሎ እዚ ብዓመተ ምህረት? 2003 እዩ ዝኸውን ዘሎ እዚ። ኦኬ፣ ጽቡቕ። ታዕሊም ወዲኤ ሕጂ ኣብዚ ህሞት እዚ ፍሉይ ስልጠና ናይ ኮማንዶ ወሲደ ብቐጥታ ናብ ሓይሊ ባሕሪ ኤርትራ መጽየ ማለት እዩ። ኣብ ሓይሊ ባሕሪ ኤርትራ ምስ መጻኹ፣ ኣጋጣሚ ናይ ዕድል ጉዳይ ማለት እያ ዘለኹ ኣብ በጠሎን 37 ኣብ ባጽዕ ናይ ወፍሪ ኣሎ፣ ኣብኡ ተመዲብና ማለት እዩ። ሕጂ ኣብዚ ህሞት እዚ ከዓ ካብ ዝገርመካ ከምዚ ምልክት በጠሎን እየ ዘለኹ። ሕጂ ምስቲ ናይ ስነ ጥበብ እውን ዝንባለ ስለ ዘለኒ ምስ ሃማመተኤ ዞባ ሰሜናዊ ቀይሕ ባሕሪ ኮይነ ንጥፈታት የካይድ ነይረ። ኣጋጣሚ እውን በዚ ኣጋጣሚ ነመስግኖም በዓል ተስፋ ሚካኤል ይሕደጎ፣ ያሲን ድራር፣ ብሓፈሻ እታ በጠሎን ከማን ብጣዕሚ ምትሕብባር ዝገብሩለይ ነይሮም። ኣብዚ ግዜ እዚ ዶ ትኸውን ኣብ ጋዜጣ ሓዳስ ኤርትራ ኣብ ዓምዲ ስነ ጥበብ ግጥምታት ትሰድድ ነይርካ? ከምኡ እውን ኣብዛ ልብታት ናጽነት ትብል እውን ሰለስተ ግጥምታት ኣለዋኻ እውን ኣብዚኣ። ኣብቲ ግዜ እሱ ዶ ክኸውን? እወ፣ ኣብ እዚኣ ሓይሊ ባሕሪ ምስ ተመደብካ? እወ፣ ሕጂ እዚኣ ኣብ ሓይሊ ባሕሪ፣ ኣብዚ ህሞት እዚ ሓይሊ ባሕሪ እየ ዘለኹ። ከመይ ሕጂ እታ መጻ ሓይልኣብ ድሕሪኡ ካብ ባጽዕ ናብ ብጣዕሚ ዞባ ሰሜናዊ ቀይሕ ባሕሪ ከማን እኹል ምትሕግጋዝ ገይሮምለይ ናበይ እየ ዝመጽእ? ንዓሰብ። እታ በጠሎን ናትና ተቐይራ ማለት እዩ። እቶም ንፉዓት ገጠምቲ ምስ በዓል ገብረሂወት ጸሃየ ኣብ ዓሰብ ማለት እዩ። ኣብኡ ክራኸብ ክኢለ፣ ነቲ ሞያኻ ከማዕብሎ ክኢለ። ኣብ 2011 መወዳእታ ጉጅለ ባህሊ ኣውካን ሓይሊ ባሕሪ ኤርትራ ትምስረት ነይራ። ኦኬ። ሕጂ ኣብ 2011 መወዳእታ እዩ ዝኸውን ዘሎ። ምስቲ ዝነበረኒ ዝንባለ ማለት እዩ፣ ብቐረባ ኸኣ ኣብቲ ሞያ እውን ከድምዕ ስለ ዝኽእል፣ ሌተናል ኮሎኔል ጎይትኦም ኪዳነ፣ ወዲ ኪዳነ ማለት እዩ፣ ብጣዕሚ እየ ዘመስግኖ። ማለት ዓብዪ ባይታ እዩ ፈጢረለይ። ናብታ ጉጅለ ባህሊ ኣውካን ሓይሊ ባሕሪ ኤርትራ ገደም ማለት እዩ፣ ምስኣ ክጽንበር ክኢለ ማለት እዩ። ክሳብ ሕጂ ኸኣ ምስታ ጉጅለ ባህሊ ኣውካን ኣለኹ። ሕጂ ናብታ መጽሓፍ ክመጽእ፣ እዚ ኣብ 2014 ኣብዚኣ ሕጂ ዮሃና ናጽነት፣ ብስራት ዓወትኪ ዋዜምኡ ኣበሲሩ፣ ክብረት ኣንጊሱ እንሆ ኣድሚጹ፣ ንግስቲ ነጊሳ፣ ነገሰት ኣንጊሳ እያ ዝብላ። እዚኣ ሕጂ ዕድመ ምስ ቀረበለይ ምስ ዝተፈላለዩ ገጠምቲ፣ ሕጂ ቀሊል ነገር ኣይኮነን። ምስቶም ኣያታትና ዓበይቲ ገጠምቲ ምስኦም መጽሓፈይ ተወዳዲሩ ኣብ ሕትመት ክበቅዕ ክርእዮ ከለኹ ብጣዕሚ ሓበን ይስምዓኒ ማለት እዩ። ሓይሊ ባሕሪ፣ ኣብኡ እውን ብዙሓት ኣባላት ከም ዝጸንሑኻ ከተዕልለኒ ጸኒሕካ። እቲ ተመኩሮታት እንታይ ይመስል ነይሩ? ካብኡ እንታይ ኢኻ ከሲብካ? ብፍላይ ኣብ ጉጅለ ባህሊ ኣውካን ሓይሊ ባሕሪ ኤርትራ ምስ መጻኹ፣ ኣዝዮም ንፉዓት ድምጻውያን፣ ኣዝዮም ንፉዓት ገጠምቲ፣ ደረስቲ እዮም ጸኒሖም። ነቲ ሞያ እውን ኣነ ኣቐዲመ ካብ ነዊሕ ዓመታት እውን ዝሰርሓሉ ስለ ዝነበርኩ፣ ቀዋሚ ኸኣ ኣባል ጉጅለ ባህሊ ብምዃነይ ብቐረባ ነቲ ሞያ ንኸማዕብሎስ ባይታ ወይም ዕድል ረኺበ ማለት እዩ። ኮሎኔል ኣሕመድ ወዲ ሓሊማ ብፍሉይ የመስግኖ፣ ኣዝዩ ምትብባዕ ዝገብረልና፣ እቲ ባህሊ እውን ንባዕሉ ውጽእ ኢልካ ካብ ከባቢኻ ከተዘናግዕ ከለኻ እውን እቲ ሞራል፣ እቲ ሓቦ ንብሎ፣ ዝተፈላለየ እውን ውሽጣዊ ድርኺት እዩ ዝፈጥረልካ ማለት እየ። ጽቡቕ። ኣብ ጋዜጣ ሓዳስ ኤርትራ ኣብ ዓምዲ ስነ ጥበብ እውን ብዙሕ ጽሑፋት ትሰድድ ነይርካ። እንታይ እንታይ እዩ እስከ? ኣብ ጋዜጣ ሓዳስ ኤርትራ ብርግጽ ብርክት ዝበለ ጽሑፋት ጽሒፈ። ሕጂ ልዕሊ 50 ዝኸውን ግጥምታት ኣብ ዓምዲ ስነ ጥበብ ሰሪሐ፣ ከምኡ እውን ኣብ ቴሌቪዥን ኤርትራ፣ ድምጺ ሓፋሽ ኤርትራ። ብዘይካ እዚ እውን ኣብ ጋዜጣ ሓዳስ ኤርትራ ማህደር ጀጋኑ ማለት እዩ፣ ናይ ሌተናል ኮሎኔል ጠዓመ ትኩእ ሳላታ ተጋዳሊት ትብል፣ ዝተማረኸት መርፍእ ጸላኢ፣ ከምኡ እውን ሸጋጥ ባሕሪ፣ ናይ ሃኪቶ ማርሳ ፋጥማ ማለት እዩ፣ ሰውራ ዝወለዶ ሕልና፣ ናይ ሰብ ባሕሪ ኣብ ባሕሪ፣ ናይ መሓሪ ነብርን መሰረት ዳይቨርን ብርክት ዝበሉ ጽሑፋት እዮም ክሳይ ኮይኖም ማለት እዩ። ሕጂ በዚ ኣጋጣሚ ብዙሕ እውን ሰሪሐ እውን ክብል ኣይክእልን እየ፣ ግን ከምዚ ታሪኽ ህዝቢ ኤርትራስ ታሪኽ መኸተን ስቅያትን እዩ። ሕጂ መድረኽ በብመድረኽ ዝፈላለ ይኹን እምበር ነናቱ ውዕሎን ፍጻሜን ዝሓቖፈን እዩ። እዚ ኸኣ በርባሪ ሰብ እዩ ዘድልዮ። ብዓቕምና ኢና ክሳይ ንገብር ዘለና ማለት እየ። ምስቲ ውትህድርና ከምዚ ከተዕለኒ ዝጸናሕካ ዝተፈላለየ ንጥፈታት ናይ ውትህድርና ክህልዎ ክእል እዩ። እሞ ኸኣ ምስኡ ኸኣ ዝተፈላለየ ጽሑፋት ኢኻ እውን ተበርክት። ኣጠቓቕማ ናይ ግዜኻ ከመይ ክኸውን ይኽእል? ኣነ ኩሉ ግዜ ግዜ ክሃድመኒ ኣይደልን እየ። ወላ መብዛሕትኦም ዝገጥሞም ግጥምታተይ ንግዜ ዝወከሉ እዮም። ንግዜ ክቕድሞ እየ ዝደሊ እምበር ክቕድመኒ ኣነ ግዜ ኣይደልን እየ። ሕጂ ምናልባት እዚ እውን ጠቒሙኒ ክኸውን ይኽእል እየ ዝብል። ተዘናጋዕኻ ገምገመ ገምገም ባሕሪ። ምስ ባሕሪ ምዕላል እዩ። እወ። ብጣዕሚ ደስ ዘብል እዩ። ኣብዚኣ እውን ክልተ ጽሑፋት ኣለዋኻ መስለኒ። እወ፣ እድሪስ ትማልን ሎምን ሰላሊዓ ዝብላን። እወ፣ ሰላሊዓ፣ እድሪስ ትማልን ሎምን። ኣብ ምንታይ ዘተኮራ እየን? ስራሕ ምስ ተባሃልኩ፣ ወላ ነቲ ታሪኽ ንኽተወዳድሮ እውን የጸግመካ እዩ። ምክንያቱ ኩሉ ታሪኽ ካብ ሕድሕድ ዝፈላለ ወይም ዝበላለጽ ኣይኮነን። ነናቱ መስተንክር ኣለዎ፣ ነናቱ ቅያ ኣለዎ። ኣዝዩ ረዚን እዩ። ሕጂ በቃ ግድን ክሰርሕ ኣለኒ ዘይኮነ፣ ኣቐዲሙ ብባህረይ እውን ዝጽሕፍ ስለ ዝነበርኩ፣ ሕጂ ናይ ስምኦን ፍስሃጽዮን ሰላሊዓ ነብሳ ዝኸኣለት ዓባይ ታሪኽ እያ ማለት፣ ወላ እውን ናይ እድሪስ ትማልን ሎምን፣ ወላ እውን መእተዊ ገይረሉ ኣለኹ። ከምዚ ታሪኽ ውዕሎኦም ጌና ብላህመቱ፣ ንጣብ ከይተለዓሎ ሕመረት ዕምቀቱ። ከዘንትወሎም እየ ክሳብ ዘለኹ ብዓለም፣ ዋላ ይትከም ብርዐይ ይጸንቅቕ ቀለም። ከዘንትወሎም እየ፣ ከመይ ከ ዘይዘንትወሎም፣ ኣነ እኳ ይነብር ኣለኹ ሰብ ኮይነ ብዓለም ዝብል እውን ጽሒፈሉ ኣለኹ። ሕጂ ሕድሕድ ዝፈላለ ታሪኽ ኣይኮነን። ኣዝዩ ሰብ ቅያ እዮም። ኣዝዩ ሃብታም ዝኾነ ታሪኽ ኣለና ብሓጺሩ። ሕጂ ከምዚ ኢለ ክሪኦ ከለኹ ከኣ ንዓይ ሓበን ይስምዓኒ ማለት እዩ። ባዕሪ ክንደይ ሓጊዝካ? ዝተፈላለየ ዛንታታት እንዳረኣኻ መጺኻ ክትከውን ስለ ትኽእል እየ። ኣብ ጽሑፍ ማዕረ ክንደይ ሓጊዝካ እዚ ክትጓዓዞ ዝጸናሕካ ህይወት? እወ፣ ብርግጽ ሓጊዝኒ እቲ ኣመጻጽኣ ንባዕሉ። ምኽንያቱ እቲ ዝዓበየ ህይወተይ ኣብ ገድላዊ ህይወተይ ኣሕሊፈዮ ብዘይካ ዓለም። ሕጂ ንሶም ጀጋኑ እናመልመሉና እዮም መጺኦም። ሕጂ እቲ ሕሉፍ ተመክሮ ካብኦም እናቐሰምኩ፣ እቲ ናይ ነዊሕ ዓመታት ተመክሮ እውን ኣብ ገድሊ ስለ ዘሕለፍክዎ፣ ናይ ገዛእ ርእሱ ውሽጣዊ ጦብላሕታ ኣለዎ ማለት እዩ። ርዝነት ኣለዎ፣ ክብደት ኣለዎ ኸኣ። ብግዜ ክንሪኦ ከለና እውን ቀሊል እውን ዕድመ እውን ኣይኮነን። ናይ ነዊሕ ዓመት ተመክሮ ኣነ ብባህሪ ሕጂ ታሪኽ ምጽሓፍ ብጣዕሚ እየ ዝፈቱ። ኣዝየ ታሪኽ ዝፈቱ። ካብ ምጽሓፍ እውን ዓዲ ይውዕልን ኩሉ ግዜ ዝጽሕፍ። ሕጂ እንታይ እቲ ናይ ነዊሕ ተመክሮ፣ ብፍላይ ድማ ኣነ ኸኣ ኣብቲ መሳርዕ ስለ ዝነበርኩ፣ ናቱ ጽልዋ እዩ እቲ መጽሓፍ መጺኡ ማለት እዩ። ናቱ ጽልዋ እዩ። ካብ ዝገርመካ ሓይለኣብ ክዕለካሲ፣ ኣብዚ ናይ ትማል ተዘክሮ ምናልባት ምሳኹም ኣብ ስቱድዮ ኣላ ትሪእዋ ትኽእሉ ኢኹም። ኣብ ናይ 20 ሰነስ ኣቐዲመ ደሪሰዮ። ሕጂ ፍሉይ ጦብላሕታ እዩ ፈጢረለይ፣ ሰውራ ዝወለዶ ሕልና ኢለ 20 ሰነ ክሳይ ገይረያ። ግን ኣጋጣሚ እንታይ ገይረ ሽዑ፣ ተዋሳእቲ ብደገ እየ ጸዊዐን፣ ኣባላት ሓይሊ ባሕሪ ኤርትራ እየን። ግን ነቲ ሞያ ኣይፈልጦን እየን። በዓል ኤደን እየን ዝበሃላ፣ ራቢካ ዮሃና ጓል ባጽዕ፣ በዓል ሙና፣ ነቲ ሞያ ኣይፈልጦን እየን። ግን ነቲ ናተይ ዝንባለ፣ በቃ ንዋርሳይስ ከነሐጉሶ ኣለና፣ ገለ ኢለን ተበራቢረን። ብጣዕሚ ዝገርመካ፣ ነቲ ኣርት ዝበሃል ኣይፈልጦን እየን። ሕጂ ክሰርሓ ኣለክን ገለ ምስ በልክወን፣ ብተበግሶ ሕራይ ገለ ኢለናኒ። 20 ሰነ ካብ መጠን ንላዕሊ እብለካ ኣለኹ፣ የሐጒሰናኒ። ሕጂ ዘሐጉሰካ ነገር ብዘይቀልዓለም ካብ ሓለፍቶም ጀሚሮም፣ ባዕሉ እቲ እዚ ሓይሊ ባሕሪ ኤርትራ ዝበሃል ኣብ ጎንና እዩ ዝኸውን ማለት እየ። ገንጽሎት መጽሓፍ፣ እኩብ ግጥምታትን ማሰታትን፣ ደራሲ ምስግና ተኽላይ ዋርሳይ። ምስግና ተኽላይ ኣብዛ መጽሓፍ እውን፣ ኣብዛ ገንጽሎት መጽሓፍ ትብል መጽሓፍ፣ ተዘይተጋግየ፣ 72 እኩባት ግጥምታት ኣለዋኻ። ንኣብነት፣ ገንጽሎት መጽሓፍ ታሪኽ እያ ትገልጽ፣ ቁጽሪ 1 ማለት እዩ። እወ። ቁጽሪ 72 ከኣ ወዲ ጅግና ብታሪኽ ጀሚራ፣ ብታሪኽ እያ ዛዚማ ዘላ። ኣብ ውሽጢ ከኣ ዝተፈላለየ ትሕዝቶታት ኣለዋ ማለት እዩ። እስከ ብዛዕባ እዚኣ ዓለና። ነዊሕ ዓመታት ሓሊመ፣ ሓንቲ መዓልቲስ መጽሓፍ ናተይስ ከሕትም ኣለኒ ዝብል ባህታ ነይርኒ፣ ወይም ራእይ ነይርኒ። ግን ፈቲናትኒ እያ ከኣ ብዘይ ቀልዓለም። ብዙሕ እዩ፣ ቀሊል ነገር ኣይኮነን። ማለት ካብቲ ዘለኹ ቦታ እንዳመጻእኩ እንደገና ናብኡ እናተመለስካ፣ ምስቲ ግዜ ንባዕሉ እናተመላለስካ ትሰርሖ ስራሕ ናይ ገዛእ ርእሱ እውን ይፍትነካ እዩ። ሕጂ እቲ ሓሳብ ምስ ኣቕረብክዎ ክሕተም ኣለዎ ስለ ዝበልኩ፣ ዋላ እውን ኣቐዲመ እውን ናብ ህዝቢ ዘርጊሐ ስለ ዝነበርኩ፣ ተበጊሰሉ ነቲ ስራሕ ማለት እዩ። ተበጊሰሉ። በዚ ኣጋጣሚ እውን ኣብ ጎነይ ኮይኑ እዚ ሓይሊ ባሕሪ ኤርትራ፣ ብዘይ ቀልዓለም፣ ዋላ እቶም ኣባላት ሓይሊ ባሕሪ ኤርትራ፣ "እንታ ዋርሳይ መጽሓፍካስ ሓንቲ መዓልቲ ክንሪኦ ኣለና" ገለ ይብሉኻ እዮም። ብጣዕሚ እየ ዘመስግኖም። ሕጂ በዚ ኣጋጣሚ እዚ ሓይሊ ባሕሪ ኤርትራ የመስግኖ። ልዕሊ ኩሉ ነቲ ስራሕ ምስ ኣበገስናዮ፣ ካብ ጎነይ ክሳብ መወዳእታ ከይተፈልዩ ብዘይ ቀዳም ከመስግኖም ዝግብኣኒ ኣለዎ። ኣብዘን ክንዛረበለን ዝጸናሕና ስራሓት ማለት እዩ፣ ገንጽሎት መጽሓፍ ናትካ እያ ብዓብዩ። ኣብዛ ዋርሳይ ትብል ዓባይ መጽሓፍ እውን ክልተ ጽሑፋት ኣለዋኻ፣ ዛንታታት ኣለዋኻ። ጽቡቕ ዋርሳይ፣ መደብና መደብ ማእገር ካብ መንእሰያት ናብ መንእሰያት እዩ። ዋርሳይ ከኣ ብዙሕ ኣብዚ ታሪኽ ቀሪብካልና ኣለኻ ማለት እዩ ዝንበብ። ከምኡ እውን ብኣካል ከኣ ተዕልለና ኣለኻ። ምናልባት ናብ ድሕሪት ክመልሰካ፣ ቅድሚ 22 ዓመት ዝነበረ ኩነታት ማለት እዩ። ናብ ሳዋ ክትወርድ ከለኻ ካብኡ ኣትሒዝካ ኣብ ንኡስ ዕድሜኻ እንዳተመኮርካ እንዳተመኮርካ ኢኻ መጺኻ። ስለዚ ብሓፈሻ እስከ ኣብ ታሪኽ፣ ኣብ ስነ ጽሑፍን ምስ ታሪኽ ዝተኣሳሰርን እንታይ መልእኽቲ ትበና ካባይ ጀሚርካ ንመንእሰያት? እወ፣ ሕጂ እንታይ እዩ፣ ክንደይ መስገደል፣ ክንደይ ሽግር፣ ክንደይ ብድሆታት፣ ክንደይ ተጻብኦታት ሓሊፍናዮ ኢና፣ ሰጊርናዮ። መወዳእታ ግን እቲ ዓወት ዓወትና ኮይኑ ማለት እዩ። ሕጂ ኩሉ ግዜ፣ ሕጂ እቲ ናይ ነዊሕ ዓመታት ተመክሮ፣ ኣነ ደኣ መን ኮይነ ከማን ትብል ሓደ ሓደ ግዜ። ምኽንያቱ እንታይ እዩ፣ ክንደይ ጅግንነት፣ ክንደይ ቅያ እውን ሓሊፉ እዩ ብዘይ ቀልዓለም። ሕጂ ንሕና ከም መንእሰያት እንታይ ኢና ክንገብር? ተረከብቲ ሕድሪ ኢና። ብዘይ ቀልዓለም ተረከብቲ ሕድሪ ኢና። ሕጂ ንሕና ነዚ ሓላፍነት ተሰኪምና፣ ብኩሉ እንትንኡ ኣብ ኩሉ ጉዕዞ ክንዓዪ ክንሰርሕ ጥራይ ዘለና። በዚ ኣጋጣሚ ከምኡ እየ ክብል ዝኽእል። እስከ ምናልባት ካብዛ ገንጽሎት መጽሓፍ ትብል መጽሓፍካ ገለ ግጥምታት ኣንብበልና ሓጸርቲ። መይቱ ኣይትበሉ። ተኣምራት ዝፈጠረ ፈጢሩ ዝተፈጥረ፣ ትንፋስ ኣግዚሙ በጃ ዝሓለፈ መን እዩ ንሱ? ሰብ ዶ ይኸውን ሰብ ስጋ ለበስ፣ ሰብ ደኣ መዋቲ እንዳኣሎ፣ ሓለፈ ተባሂሉ ዝልቀሰሎ። ሰብ ክንሱ ካልእ እዩ ፍጥረቱ፣ ሓጺን እኳ ዝምርት ሓልዩ ሰዓቱ። ኣስተውዕሉ፣ ሞትን መስዋእትን ኣለዎ ፍልልይ፣ ብመስዋእቲ ዝነብር ዝያዳ እዩ ዝሃጥር። ልብን ሕልናን እዩ ኣዕብዩ፣ ኣእላፍ መንፈስ ፈጢሩ፣ ህላወን ዘለዓለምን ወቂጡ እዩ ማእገሩ። ረዚን እዩ መንፈሱ፣ ኣብ ልቢ ሽሓት ህይወት ዘርእዩ ኣፍሪሱ ብሉጻት። ርኢኹሞ ዶ ምሳኹም ብመንፈስ ክዕልል፣ ዕላሉ እኳ ክጥዕም ሃገር ዘቐድም። ንበይነይ ምትሃቱ ኣብሪኑ እኳ ዘይበለ ኣሰር ሕላገቱ ኣብ ልቢ ኣእላፍ ዘጽለለ። ሰብ ኮ ይመውት እዩ በብመዓልቱ ኣለኹ እናበለ፣ ገለን ሓሚሙ ገለን ተናዚዙ፣ ታሪኽ ዘይብሉ ሓመድ መሳሊቱ። ናይ ጅግና ግን በይኑ እዩ ፍጥረቱ፣ ካብ ሰብ ዝፈልዮ በጃ ካልእ ምሕላፉ። ምስግና ተኽላይ ዋርሳይ፣ ኣባል ሓይሊ ባሕሪ፣ ኣነ እውን ኣዝየ ዘመስግነካ። በዚ ክትህበና ዝጸናሕካ ኣብ ጥበብ፣ ከምኡ ኸኣ ኣብ ታሪኽ፣ ከምኡ እውን ናይ ህይወት ተመክሮ ኢኻ ከተዕልለና ጸኒሕካ። ተዓዘብትና ካብዚ ገለ መረዳእታ ወሲዶም ክኾኑ ተስፋ እገብር። ኣዝየ ዘመስግነካ።